ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት። ክቡራን ተኸታተልቲ መደብና እምበኣር፣ ሬድዮኹም ሬድዮና ሬድዮ ድምፂ ሓርነት ኣብ ኤፍኤም 88 ሜጋሃርዝ ዝርከብ ኮይኑ፣ ካብ ሃገረ ሽወደን ዝፍኖ እዩ። ሎሚ ዕለት 13 የካቲት 2016 ዓመተ ምህረት መደብና እንሆ ንጅምር። ብምቕጻል ክቡራን ተኸታተልቲ መደብና እምበኣረይ፣ ምስ ናይ ልማዳትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ክህልወና እዩ። ቀጺሉ እውን ኣገዳሲ ኣርእስቲ ካብ ሰልፊ ዲሞክራሲ ህዝቢ ኤርትራ ርእሰ ዓንቀጽ ምትእምማን ብመስርሕ እዩ ዝረጋገጽ ዝብል ኣገዳሲ መሃሪ ዝኾነ ኣርእስቲ ከነንብብ ክንፍትን ኢና። ብምቕጻል ክቡራን ተኸታተልቲ መደብና እምበኣረይ፣ ከምቲ ልሙድ ዘለኩም ርእይቶ ናይ ዝኾነ ይኹን ሰላምታን ሓበሬታን ህዝባዊ ኣገልግሎት ሓንጎፋይ ኢልና ንቕበሎ፣ ሓሙስ ናባና ክበጽሕ ኸኣ ደጊምና ንሕብር። ቀጥታ ናብ ስቱድዮና ክትረኽቡና ምስ ትደልዩ ኸኣ፣ ናይ ስቱድዮና ቁጽሪ ስልኪ 031 26 10 90 ካብ ውሽጢ ሃገረ ሽወደን፣ ካብ ወጻኢ ምስ ዝኸውን ከኣ 0046 31 26 10 90 ደዊልኩም ክትረኽቡና ትኽእሉ። ብተወሳኺ እውን ድሕሪ መደብና ምዝዛምና ብጊሜይል dimtsiharnet@gmail.com ኢልኩም፣ ከምኡ እውን ኣብ ፌስቡክ ድምፂ ሓርነት ኢልኩም ኣቲኹም ክትረኽቡናን ምሳና ክትዋስኡን ክትማኸሩን ሓንጎፋይ ኢልና ንቕበል። ድሕሪ ናይ ፍርቂ ሰዓት መደብና ብቋንቋ ትግርኛ፣ ቀጺሉ እውን ብቋንቋ ዓረብ ክቕጽል ከም ምዃኑ፣ ዝተፈላለዩ ሓበሬታን ትሕዝቶን ዘሎ ሰናይ ምክትታል እንዳበልና፣ ናይ ሎም መደብ ዘቕርብልኩምን ዘንብበልኩምን ፀሃየ ቀለታ ባይረ ገወርዳ ኣብ ትግርኛ፣ ከምኡ እውን ኣምጀድ ያሲንን መሓሙድ ዑመርን ከኣ ብቋንቋ ዓረብ ከቕርቡልና እዮም። ሰናይ ምክትታል። ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክኣቱ እየ። ኣርእስተ ዜና ዕለት 13 የካቲት 2016 ዓመተ ምህረት ፈረንጂ። ጀርመን። ጨንፈር ሰልፊ ዲሞክራሲ ህዝቢ ኤርትራ ኣብ ከተማ ፍራንክፈርትን ከባቢኣን ሃገረ ጀርመን እቲ ስሩዕ ኣኼብኡ ዛዚሙ። ሆላንድ። ናይ ዘሐጉስ መግለጺ ብኣጋጣሚ ቤት ፍርዲ ኣምስተርዳም ሆላንድ ኣብ ልዕሊ ውፍይቲ ፈታዊት ህዝቢ ኤርትራ ዝኾነት ሆላንዳዊት ፕሮፌሰር ሚርያም ዝተገብረ ብዓወት ናታ ተዛዚሙ። ኢጣልያ። ኣብ ልዕሊ ገበነኛታት ነጋዶ ደቂ ሰባት ብመንግስቲ ጣልያንን ብምትሕብባር ሃገረ ጀርመንን ንመጀመርታ ግዜ ኣብ ቤት ፍርዲ ቀሪቦም ዝግባእ ፍርዶም ዝወሰዱ ኤርትራውያን ተቓሊዖም። ናይ ሕቡራት መንግስታት ናይ ስደተኛ ኮሚሽን ኣብ ሃገረ ኢትዮጵያ በጺሑ ኣብ ሓሙሽተ መዓስከራት ኤርትራውያን ዝርከብዎ ብብጽሖት ብምክያድ ሓቀኛ ሃለዋቶም ኣቃሊዑ። ምስኡ ኣኸቲልና እውን ኣብዚ ዙርያ ክልተ ወርሒ ክንደይ ስደተኛታት ኤርትራውያን ናብ ሃገረ ኢትዮጵያ ከም ዝኣተዉ ክንሕብር ኢና። ኤርትራ እቲ ኣብ ሃገርና ወሪዱ ዘሎ ዝሃንደበት ንህዝቢ ኤርትራን ንምክልኻል ሓይልታት ኤርትራን ናይ ባጤራ ምቕያርን ናይ ደሞዝ ውሳኸን ዘምጽኦ ዘሎ ሽግራት ብጣዕሚ ዘሕዝን ኮይኑ፣ ንገንዘብካ ብዕቅን ከተውጽኦ ዝብል መምርሒ ንኣብ ወጻኢ ዝርከቡ ግን ብርክት ዝበለ ገንዘብ ከውጽኡ ኣፍቂዱ ዝበሃል ተሰሚዑ። ናይ መወዳእታ ዜናና ኸኣ መንግስቲ ኣሜሪካ እቲ ኣብ ልዕሊ ሱዳን ዘሎ ዕቃቤ ክቕጽል ትውስን ኣላ። መላኺ ስርዓት ህግደፍ ከኣ ንዘለዎ ደበና ዕቃቤ ንኸፍኩስ ፋሕተርተር ምባል ከም ዝርከብ ዝብሉ ክኾኑ እዮም። ሰናይ ምክትታል። ዜና ብዝርዝር። ጀርመን ፍራንክፎርት። ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፎርትን ከባቢኣን ብዕለት 7 የካቲት 2016 ስሩዕ ወርሓዊ ኣኼብኡ ኣካይዱ። ኣብዚ ኣኼባ ብኣቦ ወንበር ናይዚ ጨንፈር ብሓው ታደሰ ኣስመላሽ ሰናይ ምንዮት እናገበረ ከፊቱ፣ እቶም ኣኼባ ክመያየጠሎም ዘለዉ ኣርባዕተ ኣጀንዳታት ማለት እዋናዊ ሃገራውን ሰልፋውን ዞናውን ሓበሬታ ምልውዋጥ፣ መንእሰያት ኣባላት ሰልፊ ዲሞክራሲ ንምልላይ ዝግበር ኣስተምህሮ፣ ከምኡ እውን ውጽኢት ንኡስ ዞባ ጀርመን ናይ ዕለት 23 መደባቱን ብተወሳኺ ከኣ ናይ መጻኢ ብጨንፈር ኣብ ምሕያስ ዝርከቡ ናይ ኣሰራርሓ ቅጥዒ ዝብል ኣዕሚቖም ተኻቲዖም። ኣብዚ ኣኼባ እዚ እቲ ኣብ ኣዲስ ኣበባ ዝተኸየደ ሻድሻይ ኣህጉራዊ ኣኼባ ናይ ሃገራት ኣፍሪቃ በርጌሳዊ ማሕበራት ዘሕልፎ መልእኽቲ ንጉዳይ ኤርትራ ከም ኣገዳሲ ኣድህቦ ምሃቡ ከኣ እቲ ኣኼባ ኣገዳስነቱ ሓቢሩ። ብተወሳኺ ድሕሪኡ መንእሰይ ክብሮም ዓንዶም ንሕና መንእሰያት ተካእቲ ወለዶ ስለ ዝኾንና ሃገርን ህዝብን ካባና ብዙሕ ስለ ዝጽበ ህዝብና እናጸነተ ስቕ ኢልና ብምርኣይና ዘሕትተና ታሪኻዊ ሕቶ እዩ ክብል ሓቢሩ። ብዘይ ህዝቢ ሃገር ዝበሃል የለን፣ ሃገር ማለት ከኣ ህዝቢ ማለት እዩ ብምባል ከኣ ኣደናቒ ዝኾነ ኣስተምህሮ ንብጾቱ ለጊሱ። ኣብ መደምደምታ እቲ ኣኼበኛታት ከኣ ሓንቲ ኣባል ናቶም ወይዘሮ መስከረም ግርማይ ዝተባህለት ነብሳ ብሳላ ሰልፊ ጻዕርን ናይ ኣባላት ምትብባዕን ኣብ ሃገረ ጀርመን መንበሪ ፍቓዳ ስለ ዝረኸበት፣ ነቲ ዝነበርኩሉ ጭንቀይን ሽግረይ ምሳይ ኮንኩም ተሸገርኩም፣ ሎሚ ቀሲነ ፍቓደይ ወሲደ ትብል ሓጎሳ ገሊጻ። ነዚ ሓጎስ መተካእታ ከኣ ብዓቕማ ዘኽእላ ምሳሕ ንምሉእ እቲ ኣኼበኛታት ኣጋቢዛ። እቲ ኣኼባ ብዓቢ ምስጋናን ክብርን እቲ ሰልፊ እተካይዶ ዘላ ኣገልግሎት ንህዝቢ ከኣ ደጊማ ኣመጒሳ። ሰልፊ ዲሞክራሲ ህዝቢ ኤርትራ ብዘሎ ብሩህ መርገጽን ኣህግራዊ ርኽክብን መንግስታትን ከምኡውን ማሕበራት ዝኾነ ይኹን ሕብረተሰባዊ ኣገልግሎት እትህብ ሓንቲ እንኮ ሰልፊ እያ። ንስደተኛታት ኣብ ሓያሎ ሃገራት ብዘለዋ ዲፕሎማስያዊ ርክብ ናታ ወረቐት ይኹን መሰነይታ ስሙዕን ቅቡልን ከም ምዃኑ ንኹሉ ተገልግል ትርከብ። መን እዩ ብዘየገድስ ኤርትራዊ መንእሰይ ብፍላይ ከኣ ፖለቲካውን ሃይማኖታዊ እምነቱ ብዘየገድስ ዘድሊ ኣገልግሎት ትህብ። እዛ ሰልፊ እዚኣ ሰልፊ ዲሞክራሲ ህዝቢ ኤርትራ እንኮ ሰልፊ ኣብ ኩሉ ኩርናዓት ዓለም እውን ብሩህ ዘሎ ቤት ትምህርቲ ወዲ ሸሪፈይ ናይ ስደተኛታት ነዊሕ ዓመታት ዝሓዘቶ፣ ከምኡውን ኣብ ሱዳን ዝርከቡ ምስቲ ማሕበር ናቶም ኮይና ነቶም ኣካለ ጽጉማን ናይ ውግእን ከምኡውን ናይ ሕማም ዘበሉ ማሕበር ኣካለ ጽጉማን ኤርትራ ከማን ዓቢ ደገፍን ኣገልግሎትን ትህብ ሰልፊ ከም ምዃና ይንገር። ናይ ሓጎስ መግለጺ ብኣጋጣሚ ቤት ፍርዲ ኣምስተርዳም ዝሃቦ ብይን። በትሪ ሓቂ ትቐጥን እምበር ኣይትስበርን። ሓደ ቤት ፍርዲ ሆላንድ ኣብ ከተማ ኣምስተርዳም ብዕለት 10 የካቲት 2016 ኣብ ዝወዓለ መጋባእዩ፣ ብመሰረት ሓደ ባህልቢ ዝተባህለ ኤርትራዊ ኣባል መንእሰያት ህግደፍ ኣብ ልዕሊ ሆላንዳዊት ፕሮፌሰር ሚርያም ቫን ራይዘን ዘቕረቦ ክሲ ውዱቕ ከም ምዃኑ እቲ ቤት ፍርዲ ሓቢሩ። ከሳሳይ ዘቕረቦ ኣጸሊማትኒ ብዝብል ክሲ ዝወድቀሉ ምኽንያት ድማ መንእሰያት ህግደፍ ዝተባህለ ማሕበር ኣካል ናይ ህግደፍ ምዃኑ ንኤርትራውያን ተኸታተልቲ ጸብጸባት እንታይ ይዛረቡን እንታይ ይገብሩን ነቲ ናቱ ሰልፊ ማለት ነቲ መላኽ ስርዓት ህግደፍ ሓበሬታ ከም ዝህብ ዘረጋግጽ ብብዙሕ ጻዕሪ ዘየድልዮ ሓቂ ስለ ዝኾነ ምስ በርሃሉ እዩ። እቲ ቤት ፍርዲ ኣብቲ ጭቡጥን መጽናዕትን ተመርኮሰ ሓሳብ ክዕገት ፈጺሙ ኣይከኣለን እዩ ዝብል ምኽንያት ነቲ ብመንእሰይ መሰረት ባህልቢ ዝተባህለ ዝቐረበ ክሲ ነጺጉ ነቲ ናይ ፕሮፌሰር ሚርያም ቫን ራይስ ሓሳባት ከኣ ብ100 ብ100 ደጊፍዎ። እዚ ጥራሕ ዘይኮነ፣ እቲ ሕሉፍ መንእሰይ እዚ ክሳብ 25,000 ኤውሮ ካሕሳ ይግብኣኒ ክብል ዘቕረቦ ውዱቕ ኮይኑ፣ እሱ በቲ እሱ ዘቕረቦ ወይ ከዓ በቲ ዝቐረበ ጭብጥን መሰረትን ልክዕ እቲ ፕሮፌሰር ሚርያም ዝበለቶ ሓቂ ኮይኑ፣ ኣብ ርእሲኡ ከማን ክሳራ ናይ ቤት ፍርድን ጠበቓን ልዕሊ 2,000 ኤውሮ ክኸፍል እቲ ቤት ፍርዲ ከም ዝበየነ ተፈሊጡ። ካብዚ መሰረታዊ ሓቂ እዚ ብምብጋስ፣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም፣ ቤት ፍርዲ ኣምስተርዳም ዝሃቦ ብይን ንፍትሒ ዘንግስን ንሓቂ ረጊጾም ብዘይሕጋዊ ኣገባብ ክዕምጹ ዝደልዩ ድማ ኣፍ ደገ ዝዓጹ ስለ ዝኾነ፣ እንቋዕ ሓጎሰክን ሓጎሰናን ዝብል ናይ ደገፍ መልእኽቲ ኣመሓላሊፉ። ምእንቲ ሓቅን ፍትሕን እተካይድ ቃልሲ ብዙሕ ዕንቅፋት ከጋጥመኪ ምዃኑ ፈሊጥኪ ክምህ ከይበልኪ ንጀመርክዮ ቅዱስ ዕላማ ናብ ዓወት ንምብጻሕኻ ጻዕርታትኪ ቀጻሊ ክኸውን ብምባል ድማ ንፕሮፌሰር ሬሳ ሚርያም ኣተባቢዕዋ። ኢጣልያ። ኣብ ልዕሊ ገበነኛታት ነጋዶ ደቂ ሰባት ብመንግስቲ ኢጣልያን ምትሕግባር ናይ ሃገረ ጀርመን ንመጀመርታ ግዜ ኣብ ቤት ፍርዲ ቀሪቦም ፍርዲ ወሲዶም። ቤት ፍርዲ ዓዲ ጣልያን ኣብ ዝሓለፈ 8 የካቲት 2016 ኣብ ላምፐዱዛ ዘጋጠመ ህይወት ናይ 366 ኤርትራውያን ኣብ ዝሓለፈ ማርሽ 2013 ስደተኛታት ዘህለቐ ተረኽቦ ኢድ ኣለዎም ተባሂሎም ዝተኣመተሎም ሽዱሽተ ገበነኛታት ነጋዶ ደቂ ሰባት ንመጀመርታ ግዜ ኣብ ቤት ፍርዲ ቀሪቦም ፍርዶም ወሲዶም። እዚ ኣብ ላምፐዱዛ ብ3 ጥቅምቲ 2013 ዘጋጠመ ህልቂት ኣብ ታሪኽ ማእከላይ ባሕሪ ኣብ ዘጋጠሙ ሓደጋት ዝዓበየ ምዃኑ እዩ ዝፍለጥ። እዚ ንኤሮጳዊ ማሕበረሰብ ኣዝዩ ኣሰንባዲ ተረኽቦ ስለ ዝነበረ ከኣ እዩ መንግስቲ ጣልያን ህይወት ዘድሕኑ ናይ ባሕሪታት ሓይልታት መራኸብን ከዋፍር ዝጀመረትን ጌና እውን ዝቕጽል ዘሎን። ብመሰረት ኣንሳ ዝተባህለ ማዕከን ዜና ኢጣልያ፣ ማእከላይ ዳኛ ኣብ ኣንጀላ ጀራርዲ ንኹሎም እቶም ኣብ ኤርትራ ዜግነት ዘለዎም ሽዱሽተ ገበነኛታት ነጋዶ ደቂ ሰባት ኣብ 2 ክሳብ 6 ዓመትን 4 ወርሕን ዝንውሓቱ ፍርዲ ኣብ ትሕቲ ከተማ ፓሌርሞ ዝተኻየደ መጋበያ ፍርዲ ከም ዝሃበቶም ተፈሊጡ። ሓደ ካብቶም ክሱሳት ምስ ሰበ ስልጣን ጥልያን ብዘርኣዮ ምትሕብባር ኣብ ምጽራይ ናይቲ ገበን ፍኹስ ዝበለ ናይ 5 ዓመታት ማእሰርቲ ከም ዝተፈርደን ኣልወስጥ ዝተባህለ ማዕከን ዜና ከኣ ጠቒሱ ኣሎ። ብጉዳይ ስደተኛ ከይሰገርና እምበኣረይ፣ ኣብ ኢትዮጵያ ኣብ ዝሓለፈ 2 ወርሒ ዝኣተዉ 4227 ኤርትራውያን ከም ዝኣተዉ ይሕበር። 807 ካብዚኣቶም ከኣ ወተሃደራዋት ናይ ምክልኻል ሓይልታት ሰውራ ኤርትራ፣ ምክልኻል መንግስቲ ኤርትራ ከም ዝነበሩ ይፍለጥ። ካብኣቶም ሰለስተ ዓበይቲ መራሕቲ ቦጦሎኒ፣ ልዕሊ 30 ዝኾኑ ከኣ መራሕቲ ጋንታታት ከም ዝነበርዎም ከም ዝርከቡ እቲ ዜና ሓቢሩ። ሰልፊ ዲሞክራሲ ህዝቢ ኤርትራ ንብጽሖት ላዕለዋይ ኮሚሽን ናይ ሕቡራት መንግስታት ናይ ስደተኛ ኮሚሽን ኣመጒሱ። ሰልፊ ዲሞክራሲ ህዝቢ ኤርትራ ኣቶ ፊሊፖ ግራዲ ኮሚሽነር ላዕለዋይ ኮሚሽን ጉዳይ ስደተኛታት ብ2 የካቲት 2016 ኣብ ሰሜን ኢትዮጵያ ኣብ ዘለዉ ኤርትራውያን ስደተኛታት ብምብጽሖም ኩነታቶም ክመሓየሽ ዘቕረቡ ሓሳባት ስለ ዝሰምዑ ዕዙዝ ምስጋንኡ ገሊጹ። እዚ ናይዞም ሓድሽ ኮሚሽን ናይ መጀመርያ ናብ ኣፍሪቃ መገሽኦም ከኣ ከም ምዃኑ ይፍለጥ። ከምኡ እውን እቲ ብ10 የካቲት 2010 ብሰልፊ ዲሞክራሲ ህዝቢ ኤርትራ ናብ ኮሚሽን ግራንዲ ዝቐረበ መዘክር ናይ ሓላፍነትን ብሓላፍነት ብምብጽሖምን ዝተሰምዖ ሓጎሱ ገሊጹ። ኣተሓሒዙ ድማ ከምዚ ኣብ ሰሜን ኢትዮጵያ ዝርከብ መደበር ስደተኛታት ህጹጽ ዝተዓዘብዎ፣ እቶም ኣብ ሃገሮም ምንባር ስኢኖም ናብ ስደት ዝውሕዙ ዘለዉ ኤርትራውያን ስደተኛ መብዛሕትኦም መንእሰያት ምዃኖም ፈሊጡ። በዚ መሰረት እዚ ኩነታቶም ኣዝዩ ፍሉይ ቆላሕታ ዘድልዮም ምዃኑ ከኣ መዘክር ጠቒሱ። ብምቕጻል እቲ መዘክር እውን እቶም ስደተኛታት ናብቲ ኮሚሽን ዘቕረብዎ ጠለባት ኣቐዲሞም ብኤርትራውያን ተቓወምቲ ክለዓሉ ዝጸንሑ ምዃኖም ከኣ ኣዘኻኺሩ። ከም ዝዝከር ቅድሚ ሕጂ እውን ናይ ቅድም ኮሚሽን ላዕለዋይ ኮሚሽን ዝነበረ ጉዳይ ስደተኛ ሕቡራት መንግስታት ኣብ ወርሒ ጥሪ 2012 ኣብ መደበር ስደተኛ ሸገራቢ ሱዳን ንኤርትራውያን ስደተኛ በጺሖም ነይሮም። ካብዚኦም መብዛሕትኦም ኤርትራውያን ስደተኛ ዘተኣማምን ጸጥታዊ ምምሕያሽ መነባብሮ ተመባጺዖም ነይሮም። እንተኾነ ግን እቲ ቃል ዝኣተወሉ ምምሕያሽ ክሳብ ሕጂ እውን ኣይተረጋገጸን። ኣብ ኢትዮጵያ ኣብ ክልላት ትግራይን ዓፋርን ኣብ ዝርከብ ሓሙሽተ መዓስከራት ኣስታት 150,000 ኤርትራውያን ስደተኛታት ተዓቒቦም ከም ዘለዉ ጸብጻባት ናይ ሕቡራት መንግስታት የረድኡ። መብዛሕትኦም እቶም ኣብ ክልል ትግራይ መዓስከር ሸመልባ ዝነበሩ ናብ ኣሜሪካን ናብ ካልኦት ሃገራት ምጥያስ ዕድል ክረኽቡ እንከለዉ፣ ኣብ መዓስከራት ማይ ዓይንን ዓዲ ሓሩሽን ሕጻጸን ናብ ዝርከቡ ዓሰርተታት ኣሽሓት መስርሕ ምጥያስ ግና ንሓያሎ ዓመት ተደናጉዩ ይርከብ። ብሰንኩ ድማ ብዙሓት ካብቶም በብእዋኑ ናብ ኢትዮጵያ ዕቑባ ዝሓተቱ ኣስታት 150,000 ዝኾኑ ስደተኛታት ነቲ መዓስከራት ብርሕራሕ መንግስቲ ሱዳን፣ ሊብያ፣ ማእከላይ ባሕሪ ከምኡ እውን ንሲናይ ንኤውሮጳ ንክስገሩ ኣብ ከቢድ መከራን ዓዘባን ቅትለትን ህልቀትን ከም ዘለዉ እቲ ዜና ይፍለጥ። መንግስቲ ኤርትራ ኣብ ወጻኢ ዝመጹ ዜጋታት ኣብ ባንኪ 25,000 ናቕፋ ከውጽኡ ፈቒዱ። መንግስቲ ኤርትራ ድሕሪ ምቕያር ናቕፋ ኣብ ባንኪ ገንዘቡ ንዘውጽኡ ኤርትራውያን ናይ 5,000 ናቕፋ ጥራሕ ኣውሪድዎ ኣብ ዘሎ እዋን፣ ካብ ወጻኢ ዝመጹ ግና ክሳብ 25 ናቕፋ ከውጽኡ ከም ዝፍቀደሎም ምንጭታት ረድዮ ኤረና ሓቢራ። እቲ መንግስቲ ብፍሉይ ምንቅስቓስ ምቁጽጻር ኣብ ዝገብሮ ዘሎ ናይ ባጤራ ምቕያር መስርሕ፣ ህዝቢ ናብ ባንክታት ካብ ዘረክቦ ብዝሒ ገንዘብ 10,000 ናቕፋ ጥራሕ ከም ዝቐየሩን፣ ዝተረፈ ግን ኣብ ባንክ ክተሓዝ ምዃኑ እኳ እንተሓበረ፣ ብግብሪ ግን 5,000 ናቕፋ ጥራሕ እዩ ከውጽእ ተፈቒዱሉ ዘሎ ብገንዛእ ገንዘቡ። ንውራይን ንኻልእ ኣጋጣሚታትን ከኣ ኣብ 10,000 ናቕፋ ንላዕሊ ዘድልዮም ከኣ ብምምሕዳር ብምስክር ብምግባርን ኣብ ባንክ ከምጽኡ ከም ዝኽእሉ ድማ ምሕባሩ ይፍለጥ። ኣብዚ እዋን እዚ እቲ መንግስቲ ካብ ወጻኢ ዝመጹ ዜጋታት ክሳብ 25,000 ናቕፋ ከውጽኡ ከም ዝፍቀድ ይነግር ኣሎ። ድሕሪ ምቕያር ባጤራ ኸኣ መንግስቲ ዝበዝሐ ናይ ወረቓቕቲ ባጤራ ክንቀሳቐስ ኣብ ባንክታት ሒዝዎ ብምህላው ኣብ ዕዳጋ ዝረኣዩ ዋሕዲ ዝንቀሳቐሱ ባጤራታት ኣጋጢምዎ ምህላው ብተደጋጋሚ እዋን ክጥቀስ ጸኒሑ። ከም ውጽኢቱ ኸኣ ኣብ ምዕዳግን ምሻጥን ምዝንባዕ ዝተራእየ ዋጋታት መሰረታዊ ሃለታት ዋላ ዕዳጋ ካብቲ ቅድሚ ክልተ ወርሒ ዝነበሮ ኣስታት ፍርቂ ጎዲሉ ይርከብ። ብጸሊም ዕዳጋ ኣብ ወጻኢ ሃገራት ዝርከብ ሓለዋ ናይ ወጻኢ ሸርፊ እውን ተመሳሳሊ ኣስታት ፍርቂ ጎዲሉ እኳ ይረኸብ። ዋሕዚ ባጤራ ናቕፋ ዕዳጋ ተኣሳሲሩ ኣብ መንጎ ኣካራይትን ተኻረይትን ኣከፋፈልትን ምስሓብ ይረአ ከም ዘሎ ምንጭታት ካብ ኣስመራ ይሕብር። ክፍሊት ኣብ ናይ ቀጥታ ኣካረይቲ ዝኽፈል መንገዲ ባንክታት ወይ ብምሕዳራት ፈተነታት ይካየድ ከም ዘሎ ኸኣ ይፍለጥ። ደረቱ ዝሓለፈ ናህሪ ዋጋ ክራይ ኣባይቲ ኸኣ ካብቲ ዝዓበየ ማሕበር ቁጠባዊ ጸገማት ከም ምዃኑ እናሻዕ ክግለጽ ጸኒሑን ኣሎ። ብመሰረቱ ህዝብና ነዚ ሓድሽ ኣገባብ ክርዕሞ ስለ ዘይከኣለ ኣብ ከቢድ ጸገማት ኣሎ። ንሱ ኣኸትል ቢሉ ኣብ እንዳ ማርያም ከም ዝፈልጦ ኩሉ ህዝቢ ኤርትራ ክሳለም ኢሉ ምስ ከደ ኣንጊሄን ደቂ ኣንስትዮ ስድራአን ዘይብለን ክልምና ምስ ከዳ ሰለስተ ዓበይቲ ሃብታማት ልዕሊ ኣሽሓት ዝኸውን ገንዘብ ካብ ናብቲ ባንክ ናይ ህግደፍ ኣትዩ ዝጠፍእ ኣብኡ ደርብዮሞ ከም ዝኸዱ ከዓኒ ሓንቲ ብኣካል ካብቲ ገንዘብ ዝወሰደት ንሬድዮ ድምፂ ሓርነት ሓቢራ። ናይ መወዳእታ ዜናና፣ መንግስቲ ኣሜሪካ ኣብ ልዕሊ ሱዳን ዝተገብረ እገዳ ክናዋሕ ወሲና። ኣሜሪካ ኣብ ልዕሊ ሱዳን ዝተገብረ እገዳ ኣዋርሕ ብምውሳና ብዜና ሓቢራ። ሚኒስተር ወጻኢ ጉዳይ ሱዳን ድሕሪ እዚ ናይ ኣሜሪካ ውሳኔ ንኣካያዲ ስራሕ ኤምባሲ ኣሜሪካ ኣብ ካርቱም ቤት ጽሕፈት ብምጽዋዕ ቁጥዕኡ ከም ዝገለጸ ኸኣ ሮይተር ሓቢሩ። ብዘይካ እዚ እውን እገዳ ሱዳን እተፍርዮ ወርቂ ናብ ዕዳጋ ዓለም ከይሽየጥ ብኣሜሪካ ተኣጊዱ ተነቢሩሉ ኣሎ። ኣብ መንጎ ኣሜሪካን ሱዳን ዝጸንሐ ሓርፋፍ ዝምድና ንቡር ምምላስ ላዕለዎት ሰበ ስልጣን ሱዳን ምስ ፕሬሲደንት ኦባማ፣ ጸሓፊ ወጻኢ ጉዳይ ጆን ኬሪን ዝገበርዎ ርክብ ሰበ ስልጣን ኣሜሪካ ዝርከብ ከካይዱ ጸኒሖም እዮም። እንተኾነ ግን ኣሜሪካ እቲ ኣብ ልዕሊ ሱዳን ዝተገብረ እገዳ ክቕጽል ከም ዘድሊ፣ ምኽንያቱ ጉዳይ ናይ ዳርፈር ኣብ ልዕሊ ሃገራውያን ሱዳናውያን ጌና እቕጽል ብምህሉ እዩ። ሱዳን ከም ግብረ መልሲ ናይዚ እንታይ ዓይነት ዲፕሎማሲ ስጉምቲ ከም ትወስድ እኳ እንተዘይረኣየት፣ ነቲ ክሰርሓሉ ዝጸንሐት ተበግሶ ምምሕያሽ ዝምድና ክትደፍኣሉ እንተዘይኮይኑ ካልእ ምርጫ ከም ዘይብላ ኸኣ ተንተንቲ ፖለቲካ ይእምቱ። እዚ ከምዚ ኢሉ እንከሎ፣ ገባቲ ስርዓት ኣስመራ እውን እቲ ኣብ ልዕሊኡ ዘሎ እገዳ፣ እቲ ንተባዕ ተቓላሳይ ህዝቢ ኤርትራ ዘውርዶ ዘሎ ግፍዕን ዓዘባን ጌና ኣብ ዝኸፍአ መልክዑ ይኸይድ ብምህላው፣ እንተኾነ ግን መላኺ ስርዓት ህግደፍ በቲ ወኪሉ ግርማይ ኣስመሮም ኣቢሉ እቲ እገዳ ንኽለዓለሉ ብዕለት 9 የካቲት 2016 ምስ ዋና ጸሓፊ ሕቡራት መንግስታት ተዛሪቡ ገለ ፈተነ ከካይድ ከም ተበረ ኸኣ ዜናታት የቃልሑ። ክሳብ ክንደዩ እታ ናይ መወዳእታ ፍርዲ ኸኣ ኣብዚ ቀረባ መዓልታት እውን እቲ ሳልሳይ እገዳ ምናልባሽ ክመጽእ ብምፍራህ ክኸውን ዝብል ተዓዘብቲ ይዛረቡ። ስለዚ ክቡራን ተኸታተልቲ መደብና እምበኣረይ ናይ ሎሚ ዜናና ኣብዚ ዛዚምና። ብዛ ትኽተል ዜማ እስኪ ንስማዕ። ሃገረይ ትነብዒ ዶ ጠሚትኪ ህላወና፣ ሪመይ ትጉህዪ ዶ ናፊቕኪ ንዓና? ሃገረይ ትነብዒ ዶ ጠሚትኪ ህላወና፣ ሪመይ ትጉህዪ ዶ ናፊቕኪ ንዓና? ምዃን እኳ እንታይ ሕቶ ደልየሉ፣ ይምስክር እንዲ ዘሎ ምስልኺ ባዕሉ። ምዃን እኳ እንታይ ሕቶ ደልየሉ፣ ይምስክር እንዲ ዘሎ ምስልኺ ባዕሉ። ሕሉፍኪ ከይኣክል ትዝበጀኽዮ፣ ኣላፍ ሩሕ ጀጋኑ ትዝኸፈልክዮ፣ ትልሚ ናይ ረሲኣን ቤትና ክክዓዎ፣ ጣኤላዊ ሓሳብ መን ከገሚትዎ? ትልሚ ናይ ረሲኣን ቤትና ክክዓዎ፣ ሓንሳብ መን ከገሚትዎ? ግን ካብ ዝረባ ጠንቂ ዝሳወዱ ኣብ ደንበኺ፣ ከም ገረብ ብሓኽላ ዝምነዩ ውድቀትኪ፣ ኣብ እንግድዓ ውጹዕ ነይሩ ይስሕሉ ምሳሮም፣ ኣብ እንግድዓ ውጹዕ ነይሩ ይስሕሉ ምሳሮም። ኣብ ግርህነት ህዝቢ ውዲት እናፈተሉ፣ ብታሪኽ ጀጋኑ ንሶም ምስ ሓከሉ፣ ከም ፈልፋሊ ማያት ንብዓትና ውሒዙ፣ ኣጻምእ ሰሃራ መቓብርና ኮይኑ። በሊ ደምበይ ንብዓትኪ ክድርስ፣ እህታን መከራን ካብ ቤትና ክስረዝ። በሊ ደምበይ ንብዓትኪ ክድርስ፣ እህታን መከራን ካብ ቤትና ክስረዝ። ከየዘንትዉና ከም ታሪኽ ነበረ እናበሉ፣ ከየዘንትዉና ከም ታሪኽ ነበረ እናበሉ፣ ቀለብ ዓሳ ምዃን ከኽትም እዋኑ፣ ቀለብ ዓሳ ምዃን ከኽትም እዋኑ። ኣንታ ወለዶ ተንስእ ኣበርክት ግደኻ፣ ጥዋፍ ኣይተናዲ ጸሓይ እንከለካ፣ ንዘየላቡ ጥፍኣት ይኣክል ትስቕታ፣ ብድሆ በሎሚ ዋጋ ይብሉን ጣዕሳ፣ ነዛ ህላወና ናበልና ትንሳኤ፣ ነቒልና ኣሎና ኣቲና ሱባኤ፣ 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 ኣቲና ሱባኤ። ክቡራን ተኸታተልቲ መደብና እምበኣረይ፣ እዛ ዜማ እውን ብዙሕ ምሂራትና ክትከውን ተስፋ ንገብር። ካብዚ ቀጺልና እምበኣረይ፣ እታ ርእሰ ዓንቀጽ ናይ ሰልፊ ዲሞክራሲ ህዝቢ ኤርትራ እስኪ ንስማዕ። ምትእምማን ብመስርሕ እዩ ዝረጋገጽ። ርእሰ ዓንቀጽ ሰልፊ ዲሞክራሲ ህዝቢ ኤርትራ። ሰባት ኣብ ፖለቲካን ኣብ ኩሉ መስርሕ ማሕበራዊ ቁጠባዊ ህይወት ብሓባር ሰሪሖም ከድምዑን ከየድምዑን ካብ ዝውሰኑ መምዘንታት እቲ ቀንዲ ኣብ መንጎኦም ምትእምማን ምህላውን ዘይምህላውን እዩ። ተኣማሚንካ ዝያዳ ተድምዕን ትረብሕን እምበር ኣይትኸስርን ኢኻ። ሰባት እዚ ሓቂ እዚ ብግቡእ ስለ ዝርድእዎ ምትእምማን ክፈጥሩ ወትሩ ይብህጉ። እንተኾነ ባህጎም ብሓቀኛ ተወፋይነት፣ ቅኑዕ ኣተሓሳስባን ኣብ ዘይስነየሉ እቲ ዝደልይዎ እቲ ዝሓፍስዎን ኣይሳነን። ቀንዲ ጸላኢ ምትእምማን ምጥርጣር ስለ ዝኾነ ንሓደ ኣካል እንዳጠርጠርካዮ ምስኡ ክትተኣማመን ኣይትኽእልን ኢኻ። እዚ ማለት ግና ዓብላሊ ኢድ ደኣ ኣይሓዝ እምበር ፍጹም ካብ ምጥርጣር ነጻ ዝኾነ ምትእምማን ክህሉ ብዙሕ እንጽበዮ ኣይኮነን። ዝጥርጠር ባእታን ዘጠራጥር ዛዕባን ፈሪሕካን ካብ ተቐራሪብካ ምስራሕ ምብኳር ግና ግጉይ እዩ። ምጥርጣር ኣብ መስርሕ ናይ ምትእምማን ናይ ምዕባል ዕድል ስለ ዘለዎ፣ ምጥርጣር ፈሪሕና ካብ ናይ ሓባር መድረኽን መስርሕ ምርግጋጽ ምትእምማንን ክንርሕቕ ኣይግባኣናን። ምትእምማን ከም ኩሉ ሸቶ ኣብ መስርሕ ዝረጋገጽ እምበር ተሰሪሑ ዝወሃብ ህያብ ኣይኮነን። ምትእምማን ምፍጣር ዋግኡ ክንድቲ ወሳኒ ኣድላይነቱ ክቡር ምዃኑ ግና ክንዝንጋዕ ኣይግባእን። ኣብዚ መስርሕ ምፍጣር ምትእምማን በብዝመዘንካዮ ከም እትምዘን ምግንዛብ ከኣ የድሊ። ማለት ክንድቲ ዝኣመንካዮ ከም እትእመንን ክንድቲ እትጥርጥሮ ድማ ከም እትጥርጠርን ምግንዛብ የድሊ። ከምዚ ኣብ ኤርትራዊ ደንበ ተቓውሞና ዝረአ ጥራሕ ዘይኮነ፣ ብሓፈሻ ክንድቲ ክስጉሞ ዝግባኣና ርሕቀት ሓቢርና ከይንስጉም ዝዓግተና ዘይመሰረታዊ ፍልልይ ክፍጠር መበገሲ ዝኾኑ ከነመሓድሮም ተዘይኮይኑ ክንውግዶም ዘይንኽእል ናይ ብዙሕነት መለለይታት ኣለዉና። እምነት፣ ጾታ፣ ዕድመ፣ ተመክሮ ፖለቲካዊ ርእይቶ ወዘተ ካብቶም ምጥርጣር ዝወልደሎም ዛዕባታት ብኣብነት ዝጥቀሱ እዮም። ኣብዞም ነጥብታት እዚኣቶም ፍልልያትና ዓቂብና ንምጥርጣር ስዒርና ክንተኣማመን እንተበቒዕና፣ መስርሕ ቃልስና ምእንቲ ለውጥን ዲሞክራሲን ክሳብ ክንደይ ዕዉት ከም ዝኸውን ምግማት ዘጸግም ኣይኮነን። ሓቀኛ ምትእምማን ብናይ ሓባር ናይ ኣተሓሳስባ ለውጢ እዩ ዝረጋገጽ። ሰባት ቀጻሊ ሃናጺ ኣተሓሳስባ ንምጥራይ ዝወስደሎም ግዜ ክፈላለ ባህርያዊ ስለ ዝኾነ፣ ኣብ ኩሎም ወገናት ሓድሽ ኣተሓሳስባ እግሪ ተኺሉ ምትእምማን ኣብ ጥጡሕ ባይታ ክስረት ግዜ ይወስድ እዩ። እቲ መስርሕ ዝተባህለ ድማ እዚ ግዜ እዚ እዩ። ወለድና ምጥርጣር ኣብቲ ቦትኡን ግዜኡን ሓጢኣት ከም ዘይኮነ ንምግላጽ፣ ገ ክብሉኻ ዶ ትጋገ ይብሉ። ንምጥርጣር እሱር ኮንካ ምትእምማን ሓሪሙካ ምንባር ክሳብ ክንደይ ኣብ ክትገብሮ ዝግብኣካ ከም ዝዓግተካ ንምምዓድ ድማ ሕልሚ ፈሪሕካ ከይደቀስካ ኣይሕደርን ይብሉ። ብዛዕባ ነፍሲ ወከፍ እቶም ኣቐዲምና ዝጠቐስናዮም ናይ ምጥርጣር ዝመርሑን ምትእምማን ዘህስሱን ኣብዚ ኣጋጣሚ እዚ ንምዝርዛር የጸግም እዩ። እንተኾነ ከም ኣብነት ሓንቲ ነጥቢ ምጥቃስ እዋናውን ኣገዳስን ኣለዎ ዝብል እምነት ኣለና። ብሓፈሻ ቅድሚ ክልተ ሰለስተ ዓመታት ብፍላይ ከኣ ድማ ምምኽኻራዊ ኣኼባ ናይሮቢ እቲ ኣብ መንጎ ክልቲኡ ተመክሮታት ናይ ጀብሃን ሻዕብያን ዝጸንሐ ዘይምትእምማን ኣብ ብዙሕ ኣጋጣሚታት ክለዓል ተዓዚብና ኢና። ኣብዚ እውን ሕጂ ንነፍሲ ወከፍ ተመክሮ እናወዳደርና ክንትንትን ኣይኮናን። ንሱ ንተመራመርቲ ታሪኽ ንግደፈሎም። ንሕና ግና ንምጥርጣር ስዒርና ምትእምማን ንምፍጣር ክንጽዕት ይግብኣና። እቲ እንጠራጠሮ ናበይ ገጹ እዩ ከማዕብል፣ ናብ ሓቀኛ ምትእምማን ድዩ ናብ ሸበጥ ንምንጻር ንግዜ ዕድል ሂብና፣ በቲ ሕጂ ንሰማምዓሉ ናህሪ ወሲኽና ንቕድሚት ንኺድ። ሓቀኛ ቅሩብነት፣ ቅሩብ ኣተሓሳስባ እንተልዩና፣ ጉዕዞና ብሓባር ብዘንብር ምትእምማን ከም ዝዛዘም ከኣ እምነትና እዩ። በቲ ሕጂ እንሰማማዓሉ ናህሪ ወሲኽና ንቕድሚት ንኺድ። ሓቀኛ ቅሩብነት፣ ቅኑዕ ኣተሓሳስባን እንተሃልዩና፣ ጉዕዞና ብሓባር ብዘነብር ምትእምማን ከም ዝዛዘም ከኣ እምነትና ጽኑዕ እዩ። ዘመናት ሓሊፉ ከየስተማቐርካ እፎይታ፣ መሰል ዴሞክራሲ ከይተረጋገጸ ኣብ ባይታ፣ ድላይካ ከይትዛረብ ኣፍካ ተሓቲሙ ሰጊእካ፣ ህዝቢ ከም ህዝቢ መጠን ንቡር ግቡእ ክብሪ ስኢንካ። ኣንታ ህዝቢ መርምር ማደር ህዝብታት ናይቶም እፎይ ዝበሉ። ኣንታ ህዝቢ ካብ ባርነት ተንሲኦም ዝኾኑ ዝለዓሉ። ኣንታ ህዝቢ ሰብኣዊ መሰላትካ ንምንታይ ተረጊጹ? ኣንታ ህዝቢ ርእስኻ ኣቕኒዕካ መጉት ጸረቶም ዝዕምጹ። ኣንታ ህዝቢ ተበገስ ካብ ኩንነት ተመርኲስካ ጽኑዕ እምነት። ኣንታ ህዝቢ መጻኢ ወለዶታት ክተውርሶም ማዕርነት። ክቡራን ተኸታተልቲ መደብና እምበኣረይ፣ ሕጂ ናይ መደብና ቋንቋ ትግርኛ ኣብ ምዝዛም በጺሕና ኣለና። ክሳብ ዝመጽእ ቀዳም ብሓድሽ መደብ ንራኸብ። ድሕሪ ቁሩብ ደቃይቕ ኣብ ናይ ዓረብ ከመሓላልፈኩም እየ። ሰናይ ሰንበት ይግበረልና። ዝቃለስ ሓቢሩ ዓወት መኽሰቡ ድራሩ ጥርዚ ከይበጽሐ መከራ ሕጂ ትገላገል ኤርትራ ህዝቢ ዝቃወም ተሪሩ ሓርነት መኽሰቡ ድራሩ ጥርዚ ከይበጽሐ መከራ ሕጂ ትገላገል ኤርትራ። ኣየይ፣ እዋ፣ ኣሃ። سيداتي سادتي مستمعين إذاعة صوت الحرية، إذاعة صوت الحرية تبث برامجها من السويد على الFM 88. سيداتي سادتي مستمعين إذاعتنا، إذاعة صوت الحرية يمكنكم أيضا أن تجدوها على اليوتيوب وعلى الفيسبوك. أما الآن سأنتقل بحضراتكم إلى نشرة الأخبار لهذا اليوم، تاريخ 13 من فبراير 2016. أخبارنا هنا من يوم 13 فبراير 2016. نبدأ معكم بفرانكفورت. الندوة السياسية فرانكفورت تنهي أعمالها بنجاح. انتهت فروع أوروبا لجبهة الإنقاذ الوطني الإريتري في يوم الأحد الموافق 7 فبراير 2016 سيمينارها التنظيمي بمدينة فرانكفورت الألمانية بنجاح. افتتح السيمينار السيد تدس أسملاش رئيس الهيئة التنفيذية بكلمة استهلها بالترحيب بأعضاء الهيئة التنفيذية والمجلس المركزي وممثلي فروع التنظيم في كل من ألمانيا. وضح فيها أهداف وأهمية عقد هذا السيمينار في هذه المرحلة بالذات التي تتطلب المزيد من العمل النضالي وتبادل الأفكار والآراء على الصعيد الداخلي من أجل تطوير العمل النضالي والتنظيمي لتنظيمنا من خلال دراسة مواقع الضعف ومعالجتها بروح المسؤولية، مؤكدا أن هذه هي إحدى سمات تنظيمنا جبهة الإنقاذ الوطني الإريتري طيلة فترة مسيرته النضالية عبر التاريخ. وفي مثل هذا من أديس أبابا للاجتماع الاتحاد الأفريقي السادس، تحدث في الأوضاع الراهن في إريتريا والحكومة الدكتاتورية، وقد اتهم فيه إريتريا بتقديم دعم للمعارضات المسلحة في القرن الأفريقي ويفرض عقوبات جديدة عليها. وذكر القرار إن مجلس الأمن الدولي توصل إلى أن إريتريا لم تلتزم بقرارات مجلس الأمن السابقة. وكما ذكر في الاجتماع للسيدة مسكرم جرماي، وهي إحدى من الأعضاء لجبهة الإنقاذ، تشكر كل من وقف بجانبها ودعمها في فترة تأخذ قبول الإقامة، وقد عزمت كل الأعضاء المشاركة فرحتها بتناول القضاء معها. وقد اختتم هذا الاجتماع بكلمة من السيدة مسكرم جرماي. وننتقل بكم إلى إيطاليا. أدانت محكمة إيطالية يوم الاثنين 8 فبراير 2016 ستة رجال على علاقة بحادثة غرق مأساوية انتهت عند جزيرة لامبيدوزا منذ أكثر من عامين، راح ضحيتها 366 قتيلا، فيما يعد أول حكم قضائي من نوعه يصدر بحق أعضاء في منظمة لتهريب البشر. وتعتبر حادثة غرق القارب في 3 من أكتوبر تشرين الأول 2013 وقتها هي الأكثر دموية في تاريخ البحر المتوسط، وكانت بمثابة صدمة للمجتمع الأوروبي، وأدت إلى إطلاق إيطاليا لمهمة الإنقاذ البحر بهدف منع غرق المهاجرين في عرض البحر. وذكرت وكالة الأنباء الإيطالية أنسا إن القاضية أنجيلا جيرا أرادي أصدرت بحق المتهمين وجميعهم من إريتريا أحكاما بالسجن تتراوح بين 2 إلى 6 سنوات و4 أشهر، وذلك بعد محاكمة وصفت بالسريعة في اليرمو بجزيرة صقلية. وأصدرت السلطات الإيطالية حكما مخففا لمدة 5 سنوات بحق أحد المتهمين بعد تعاونه مع السلطات في التحقيق. وفد أممي عالي زار معسكر اللاجئين في إثيوبيا. لقد زار الوفد العالي السيد فيليب كراندي معسكر اللاجئين الإريتريين في إثيوبيا بتاريخ 1 فبراير 2016، وقد تحدث مباشرا مع اللاجئين في الأوضاع المعيشية ومتطلباتهم. وقد ذكر بعض الشباب لتسريع إجراءات السفر بدل التأخير الحاصل، ولم يكن الاضطرار للهجرة من المعسكرات إلى بلدان أخرى، وهذا بأن السيد فيليب لم يكمل الشهرين في منصبه الجديد وبدأ رحلته إلى معسكر اللاجئين ويرى الأوضاع بعينه والتواصل معهم. وقد باشر إن ملف اللاجئين الإريتريين سوف يكون أهم من ملفاته المخصصة. وفي إثيوبيا في كل من الأقاليم التجراي والعفر يوجد خمسة معسكرات لاجئين يوجد فيه أكثر من 150 ألف لاجئ إريتري على حسب المصدر الأممي. وإلى إريتريا، حكومة الدكتاتور تفرض على الزوار القادمين إلى إريتريا بسحب من البنك 25 ألف نقفة. حكومة الدكتاتور بعد تغيير العملة هرع لسحب 5 ألف نقفة فقط للمقيمين في الداخل، وطلب سحب 25 ألف نقفة للزوار القادمين من الخارج كما ورد في إذاعة راديو إرنا. وللذين يريدون سحب مبلغ أكثر من 10 ألف عليه أن يأتي بإثبات أوراق من مكتب الإقليم وسبب سحب هذا المبلغ، وهذا ليس بالأمر المستغرب في الأحوال العادية، فعادة ما تلجأ الحكومة إلى هذه العادة لسد العجز في الموازنة. وأشار البيان أنه صدر تعميم إلى البنك والمصارف المحلية باستبدال الحسابات النقدية للأفراد والشركات بالعملة الجديدة دون الرجوع إلى موافقة أصحابها. للظل أو المأوى قيمة ومعنى كبيرين في ثقافة. نحو مظلة نستظل بها جميعا. للظل أو المأوى قيمة ومعنى كبيرين في ثقافة مجتمعنا، وهذا لا يرجع إلى فوائده المباشرة فقط، كأن يقينا الحر والبرد والمطر والعواصف، بل لأنه يعني لنا ما هو أكبر من ذلك ماديا ومعنويا، إذ إن الظل مأوى ومأمن وعزة وكبرياء وحجم ووزن. وفي مأواه ومسكنه يناقش الإنسان ما يهمه من قضايا محلية، إقليمية أو دولية. إذن لا فرق بين الظل أو المأوى من جهة، والمجلس الجامع أو التشاوري من جهة أخرى. المسكن أو المأوى يتنوع ويتشكل في بلادنا حسب العادات والتقاليد والتنوع المناخي، فقد يكون من الأخشاب أو الأحجار أو الطين وإلى آخره. وفوق هذا وذاك، فإن المأوى أو الظل مكان ذو طابع اجتماعي يبذل ثماره للتو من بحاجة مأوى وحماية. قد يؤوي المنزل الواحد إنسانا من مشارب شتى، والمنزل هو القاسم المشترك الوحيد بينهم وصاحب الفضل عليهم جميعا. الظل واحد، لكنه مأوى الكثيرين، وتحت الظل الذي يعترف سكانه بأنه ملكية مشتركة بينهم، يسهم السكان بما يستطيعون من قدرات في بناء أو ترميم ما يستظلون به. وحتى يقوم الظل بوظيفة الإيواء للجميع، يجب على السكان التكاتف في بنائه والحفاظ عليه قويا متينا بالحرص الدائم على وحدة القوى المقيمة على الحد الأدنى مما يتفق عليه السكان من أهداف أو مبادئ. لا يعقل أن يضم المأوى المشترك شخصيات لا تتفق على شيء من الأشياء، إذ لا يمكن أن يكون المنزل لبعض السكان ملجأ من البرد والآخرين مكانا للتلذذ باستنشاق الهواء البارد من جميع منافذ المنزل، إذ يتوجب على الكل التعاون مع الكل لإنجاز الأهداف المشتركة انطلاقا من منصة المنزل الواحد ذي المصالح المتحدة والأهواء المتعددة، إذ لا نصر دون التماسك والتكاتف والحرص المشترك على المصلحة المشتركة التي هي المأوى المشترك. وكل مأوى يقوم على النفاق أو على إبطال الشر والأنانية وإظهار الحب والطيب المعشر لن يحقق سكانه نصرا ولا نجاحا. المظلة الجامعة وسيلة لتحقيق النصر وليست في حد ذاتها نصرا تنتهي عنده الغايات من الناحية النظرية على الأقل، ليس بين مكونات معسكر المعارضة الإريترية من خلاف على إقامة المظلة الجامعة، لكن المشكلة تكمن في ضعف الحرص على بناء مظلة فاعلة أو تفعيل وتمكين المظلة القائمة. وهذه إشكالية تتخلل أعمالنا كلها لا للمظلمة فقط. تجاربنا تؤكد أن جميعنا على علم بما يعوق مسيرتنا نحو العمل المشترك، لكن المؤسف أننا مع إلمامنا بكل من الداء والدواء فشلنا في إيجاد العلاج المناسب. أهم أسباب هذا الفشل فتكمن في الاستبداد بالرأي وادعاء الصواب المطلق، الدوران حول متاهات المرارات القديمة، عدم التحرر من أسر التشبث بالمصالح الشخصية والفئوية الضيقة، عدم الاعتراف بعطاء الفرقاء الآخرين، النظر إلى الماضي وحزاراته بدلا من روح التسامح والنظر إلى الأمام، تناسي دورنا وانتظار المبادرة من الآخرين، مع أن الأمر يهم كل المعنيين به، كثرة التنظير وقلة التضحية والإنجاز تجاه كل ما يصب في المصلحة الوطنية العامة، عمدا أو بغير قصد. هناك عدم اكتراث لمراعاة خصوصية الوضعية الإريترية، بما أن الهدف السياسي الأكبر ملك للجميع، يجب أن ندرك أنه من المستحيل أن ينجزه كل منا وحده. وهنا تكمن ضرورة إقامة المظلة المشتركة لإنجاز ذلك الهدف المشترك، إلا أن هذا يستغرق من الزمن ما يستغرقه نضالنا السياسي. عندما ننظر إلى قائمة ما أنجز وما لم ينجز من أهدافنا وأحلامنا، نجد الكفة السالبة هي الراجحة. وإذ تركنا الماضي البعيد جانبا وقمنا بتقييم تجربة ال20 عاما الأخيرة من عمر نضالنا، نجد أنفسنا قد مررنا بمحاولات عديدة للم الشمل. ففي حقل الائتلافات السياسية نجد قوى سياسية إريترية قد اتحدت فيما عرف بتجمع القوى السياسية الإريترية، ثم التحالف الديمقراطي الإريتري، فالمجلس الوطني الإريتري للتغيير الديمقراطي. إن عدم إنجازنا شيئا ذا بال بعد كل هذه المحاولات لا شك يعتبر مقياسا كافيا لما انحدرنا إليه من ضعف. نجاحنا في إقامة المظلة الجامعة أو عدم نجاحنا له أثر على كل ما نحلم به من أهداف قريبة أو بعيدة. تمكنا من إقامة المظلة خطوة أولى في مسيرة انتصار نضالنا الدؤوب. أما إذا فشلنا في هذه المهمة فهذا بالتأكيد سيرد مسيرة إنجاز أهدافنا إلى الخلف، وفي أفضل الظروف يجعلها تراوح مكانها. وهناك العديد من الأمثلة والنماذج على ما نقول، وتكفي الحالة من العراق إلى ليبيا مصدرا ثرا لأخذ الدروس والعبر. ومن المخزي والمخجل أن نمر على هذه الدروس والعبر مرور الكرام بلا نظرة متفحصة ولا اعتبار. إن إقامة المظلة الجامعة ليس مهما فحسب، بل هو مهمة من الطراز الثقيل للغاية. وثقل وأهمية ذلك لم نستفيها من تجارب الآخرين، بل نستقيها من تجاربنا. إنها تبنى بجهود الجميع لا بجهود القلة القليلة، ولا بالطرق الملتوية والوسائل المبتسرة. قد تتم المبادرة بهذا العمل من ركن ما ثم تنمو وتتسع، لكنها تزرع اليوم لتورق وتحصد غدا. كما تقدم في هذه السطور لم تثمر جهودنا السابقة لإقامة المظلة، لكن هذا لا يغلق الباب أمام محاولاتنا الجديدة بحجة فشل محاولاتنا السابقة. ذلك أن قصورنا أيضا من عوامل الفشل، إذ كل نجاح في المستقبل يعتمد على استخلاص دروس وأخطاء الماضي والحاضر. فهل نحن جاهزون لتلقي تلك الدروس؟ إن التعلم من الماضي هو اللبنة الأولى في بناء صرح المستقبل. بما أنه لا بديل أمامنا، فستظل محاولاتنا إقامة المظلة سوف تتواصل. ضمن هذه الجهود كان لقاء فرانكفورت ونيروبي في الآونة الأخيرة، وكل تحفظ أو احتجاج على مكان زمان مستضيفي. حضور أجندة اللقاءين يأتي من قبل من لم تشملهم الدعوة بالذات ليس أمرا مستغربا، ولا يجب أن يكون مثيرا للهلع والانزعاج. المزعج والمؤسف هو أننا بدلا من أن نعتبر ذلك خطوة في الطريق إلى المظلة الجامعة، للكل ونتبادل التهاني بيننا بهذا النص، نعود للخلف ونثير الضغائن ضد من أعدوا أو شاركوا في اللقاءين أفراد وتنظيمات هذا، ومع احترامنا لكل من خاضوا في هذا الوحل، فإننا ننبههم إلى أنهم بفعالهم هذه، وإن نالوا من أشخاص أو هيئات، فإن نيلهم من مصالح الشعب والوطن كان أنكى وأكثر. لذا يجب أن نتناسى خلافاتنا ومراراتنا كي ننقذ الوطن ببناء المظلة الجامعة التي سنتظل بها جميعا.